كبرات تقاتلتي زمدب ميدانا مريضكم كتالكم عزينا نامسكنا اسكامو داتا زمدب بتصوما تقاتلنا عم مدبنا زلكم حانس تريتو دما اب كومنت قلصنا عمو داتا دما لايك شير سبسكرايب نختقبر بخبري نعدم فلما ارست زينا ابومبر حزبا ويان حرنت تግራይ حوحات دكتور دبرصين قبر مكايل مسكالوت حلفتو تود بمخان ارترااتيوم أي زينانا دما سراوي تግራይ تمزابلتنا ግዝኣትና ናብ ዝሓፀረ ግዜ እንተይተመሊሱ ሓድሽ ወፍረ ከም ዝገብር ፌደራላት ጠንቂቑ ዝብሉን ካልኦትን እዮም እስካብ መወዳእታ ክትከታተሉና ብክብሪ ንዕድም ብኣቦ ወንበር ህዝባዊ ወያነ ሓርነት ትግራይ ሕወሓት ዶክተር ደብረፅዮን ገብረ ሚካኤልን ሓላፊ ቤት ፅሕፈት ሕወሓት ወይዘሮ ፈትለወርቅን ካልኦት ናይ ፖሊት ቢሮ ሓለፍቶ ዝርከብዎም ትማሊ ረፋድ ብራማ ገይሮም ኤርትራ ኣትዮም እቶም መራሓታት ነዚ ዝገበሩ ኣብ ሓዋልቲ ሰማዕታት ብዕለት 4/10/2017 ኣብ ዝገበርዎ ሰፊሕ ኣኼባ ዳርጋ ኩሉ ናይ ፖሊት ቢሮ ምርዳእ ዝበፅሕሉ ምስ ኤርትራ ዘለና ጽምዶ ካብታራ ኣክቲቪታት ወፂኡ በዓልና ሙሉ ኣፍልጦ ብምሃብ ቅርብና ብምሕያል ብመንግስታት ትግራይን ኤርትራን ክግበሩ ዝግብኦም ኩሎም ነገራት ኣብ ሓፂር ግዜ ናብ ተግባር ንምእታው ዝዓለመ መገሻ ምዃኑ ተፈሊጡሎ ምንጭታትና ከም ዝሓበሩና እንተኮይኑ ቀንዲ ዕላማ ናይቲ መንገሻ መንግስቲ ኢትዮጵያ ኣብ ልዕሊ ትግራይ ዝቆጸሎ ጆኖሳይድን ግዛኣታት ትግራይ ምልስ ምባሉን ከምኡ ድማ ኣብ ልዕሊ ኤርትራ ጉዳይ ቀይሕ ባሕሪ ብተደጋጋሚ ዘውዕሎ ዘሎ ሕቶን ወታደራዊ ምንቅስቃስን ኣብ ዝገብረሉ ዘሎ እዋን ብምዃኑ ኣጀንዳ ሕወሓትን ኤርትራን ኣንጻር ኣብ ልዕሊ ፌደራል መንግስቲ ኢትዮጵያ ተመሳሳሊ ብምዃኑ ነዚ ንምብርዓን ክልቲኦም መንግስታት ብወታደራውን ኢኮኖሚያውን ብሓደ ንኽሰርሑ ዓሊሙ ዝግበር ዘሎ መገሻ ምዃኑ ምንጭታትና ካብቲ ቦታ ሓቢሮምና ኣለዉ ኣብ መወዳእታ ድማ ምንጫትና ከም ዝሓበርዎ ኣብ ዝሓፀረ ግዜ ርክብ ህዝብታት ትግራይን ኤርትራን ናብ ዝሓየ ደረጃ ከም ዝድይብን ደቦታት ትግራይን ኤርትራን ንክልቲኦም ህዝብታት ክፍቲ ከም ዝግበሩን ሸቐጣ ከይተረፉ ካብዝን ናብትን ከም ዝግበር ብተወሳኺ ተሓቢሩሎ እዚ ድማ ንመንግስቲ ፌደራል ድንጋፀ ፈጢሩ ከም ዘሎ ናተሓበረ እዩ ኣብ ቀጻሊ ድማ ብየማነ ማንክ ዝምራሕ ጉጅለ ናብ ትግራይ ተመሳሳሊ ጉዕዞ ከም ዝገብር ተፈሊጡሎ ሰራዊት ትግራይ ንሓምሻይ ክረምቲ ግዝኣቱን ተመዛበልቱ ናብ ንቡር ከይተመለሰ ክሓልፍ ከም ዘይፈቅድ አጠንቂቑ መንግስቲ ፌደራል ብመሰረት ስምምነት ፕሪቶሪያ ግዝኣታት ትግራይን ተመዛበልቱ ወገናትን ናብ ንቡር እንተዘይተመሊሱ ኣብ ምዕራብ ትግራይ ሕጊ ናይ ምኽባር ወፍሪ ከም ጅምር ሰራዊት ትግራይ ኣርሚ 7 ጠንቂቕሎ ኣርሚ 7 ነዚ ገለጸ ኣርሚ 7 ኮር 701 መካናይዝድ ብርጌድ ዝተዳለወት ዶክመንተሪ ፊልም ኣብ ዘመረቐትሉ ሰዓት እዩ እዛ ዶክመንተሪ ፊልም ዛንታ ኣሃዶኦም ፍንትው ቢላ እትገልጽን ንቐጻሊ ወለዶውን መምሃሪት ጽቡቕቲ ፊልሚ ከም ዝኾነትን ንቐጻሊ እኽቶም ድማ ዓብይ ንሕ ከም ዝፈጠረትሎም ገሊጾም ኣለዉ ኣብ መወዳእታ ኣመራርሓ ሰራዊት ትግራይ ደጊሙ ከም ዘንጠንቅቖ ነቲ ኣብኡ ዘሎ ዘይሕጋዊ ምሕዳር ብዘይ በዓል ሕዳር ክፈርስን ነቲ ንቡር ግዝኣት ምሕዳራት ትግራይ ናብ ንቡር ክምለስን እዚ እንተዘይኮይኑ ግና ኣድላይ ዝበሃል እርምጃ ከም ዝወስድ ንፌደራል መንግስቲ ኣጠንቂቑሎ ኣብ መወዳእታ ድማ ብርሃኑ ጁላ ንኤርትራ ጠንቂቑሎ ሓለቓ ወታደራዊ ስታፍ ፊልድ ማርሻል ብርሃኑ ጁላ ዝምድና ኢትዮጵያን ኤርትራን ንምሕያሽ ከም ዝፈሸለ ገሊጹሎ ፊልድ ማርሻል ብርሃኑ ጁላ ኣብ ቤት ምክሪ ኢትዮጵያ ዝሃቦ መብርሂ ኤርትራን ኢትዮጵያ ቀይሕ ባሕሪ ክትከፍተላ ድሩቶ ከም ዘይኮነት ገሊጹሎ ኢትዮጵያ ድማ ግድን ኣፍ ደገ ባሕሪ ከም ዘድልያ ኣብ ቀይሕ ባሕሪ ወሽመጥ ኣድን ዘሎ ኩነታት ጸጥታ እውን ከም ዘስጋኣት ገሊጹሎ እቲ ፊልድ ማርሻል ነቲ ኩነታት ንምግጣም ኢትዮጵያ ሓይሊ ባሕሪ ክትሃንጽ ከም ዝተገደት እውን ወሲኹ ሓቢሩሎ ከምቲ ገላጻ ፊልድ ማርሻል ብርሃኑ ጁላ እንተኮይኑ ኣብቲ ዞባ ሃወኽቲ ስርዓታት ኣለዉ ውግእ ሰብኩ ልምዓት ንብረትን ዘይፈልጡ ግጭት ሞያ ዝመስሎም መራሕቲ ኣለዉ እዚ ክብል ተሎ ግን መን እያ እታ ሃገር ክገልጽ ኣይከኣለን ንሕና ምስ ዝኾነ ሃገር ተሓቢርና ክንሰርሕ ድልዋት ኢና ናይ መንግስትና ናይ ወጻኢ ፖሊሲ እውን ነዚ ዝገልጽ ብፍላይ ምስ ጎረቤትና ክብል ፊልድ ማርሻል ብርሃኑ ጁላ ደጊሙ ገሊጹሎ ኣብ መወዳእታ ድማ እቲ ፊልድ ማርሻል ኣብ ጉዳይ ኤርትራ ምልኪቱ ከም ዝበሎ ኤርትራ ኣፍ ደገ ቀይሕ ባሕሪ ሒዘ ኢትዮጵያን ካልኦትን ሃገራት ናብ ትሕተይ ክገብረን እየ ከም ዘላ ይኸውን እየ ዝብለ ተሓስባ ዘለዎ መንግስቲ ክብል ፊልድ ማርሻል ብርሃኑ ጁላ ገሊጹሎ